ማስቀል ቅድሚ ምሳሌ ወይ ምልክት ናይ እምነት ምዃኑ፣ ምልክት ፍርሕን ራዕድን እዩ ነይሩ። ኣብ ኣብያተ ክርስቲያናት ቅድሚ ምዃሙ ድማ፣ ኣብ ጎደናታትን በረኽትን ስፍራን ደው ኢሉ ነበረ። ንምድሓን ዝተዳለወ ድማ ኣይነበረን። ንምጥንቃቕን ንምፍርራህን ራዕዲ ንምእታውን ዝዓለመ ነበረ። ኣብዛ ንእሽተይ ትሕዝቶ፣ ዕላማን ዕዮን መስቀል ኣብ ግዝኣት ሮማውያን እንታይ ከም ዝነበረ ክንርኢ ኢና። ታሪኽ ናይ ክልተ ኣብ መስቀል ናይ ዝወዓሉ ኣብነታት ብምውሳድ ክንመሃረሉ ኢና። ስፓርታኮስ ዝተባህለ ካብ ባርነት ሃዲሙ ንግዝኣት ሮማውያን ኣብ ከቢድ ነውጺ ናይ ዘእተወን ናይ ክርስቶስ ጎይታና ናይ መስቀል ጉዕዞኡን ውዕለቱን፣ ብዘይ ሴፍ ብዘይ ኲናት ብፍቓዱ ርእሱ ኣብ መስቀል ናይ ዘውዓለን መራሒ ታሪኽ ክንድህስስ ኢና። ቃል መስቀል እንታይ እዩ? ስለምንታይ እዮም ብዙሓት ጸላእቲ መስቀል ዘለዉ? መስቀልካ ኣልዒልካ ምስዓብከ እንታይ እዩ? ዝብል ንእሽተይ ሓሳብ ክንርኢ ኢና። ጎይታ ብመንፈሱን ብቓሉን ክርከበልና ኣብ ስሙ ንውከል። ሓቢርና ክንዓብን ክንህነጽን ድማ ምክትታልኩም ኣይፈለየን። መስቀል ወይ ብመስቀል ናይ ሞት መቕጻዕቲ ብሮማውያን ኣይተጀመረን። ቅድሚ ሮማውያን ነዊሕ እዋን፣ ጥንታውያን ሃጸያውያን ግዝኣታት ንጸላእቲ ንምስቓይን ንምቕታልን መስቀል ይጥቀሙ ነበሩ። ሮማውያን ግና ስቕለት ናብ ካልእ ነገር ቀየርዎ። ንሮማውያን መስቀል ምቕታል ጥራይ ኣይነበረን። ስቕለት ኣብ ግዜ ሮማውያን ንባሮት፣ ዓመጽቲ፣ ሸፋቱ ባህርን ጸላእቲ መንግስትን ጥራይ ዝወሃብ መቕጻዕቲ ነበረ። እዚ ድማ ራዕድን ፍርሕን ብምእታው፣ ኩሉ ናይ ግዝኣት ሮማውያን ተኣዛዝን ተገዛእን ንምግባር ይጥቀምሉ ነበሩ። ሮማውያን ዜጋታት ዳርጋ ፈጺሞም ኣይስቀሉን እዮም። እቲ ዕላማ ናይ መስቀል ድማ ንጹር እዩ ነይሩ። ንሰብ ንምውራድ፣ ብዝተናውሐ መከራ ንምስቓይ፣ ከምኡውን ንኹሉ ዝዕዘብ ተዓዛቢ ስልጣንን ሓይልን ናይ መን ከም ዝኾነ ንምዝኽኻር እዩ ነይሩ። መብዛሕትኡ ግዜ ግዳያት ድሕሪ ነዊሕ ስቓይን ሞትን ሬስኦም ኣብ መስቀል ይተርፍ ነበረ። ዝሞተ ኣካላቶም ንኻልኦት ናይ ፍርሒ መጠንቀቕታ የሕልፍ ነበረ። ሮማ ራዕድን ፍርሕን ኣብ ህዝቢ ብምስፋን እያ ትገዝእ ነይራ። መስቀል ድማ ዝዓበየ መሳርሒ ነበረ። ኣብ ዓመተ 73 ቅድሚ ልደተ ክርስቶስ፣ ሮማውያን ንዘስፈንዎ ፍርሒ ጥሒሶም ዝወጹ ባሮት ተረኽቡ። ስፓርታኮስ ንሮማውያን ንምዝንጋዕ ናይ ቃልሲ ምውድዳር ዘካይዱ ካብ ዝነበሩ ባሮት ኮይኑ፣ ገለ መወዳድርቱ ድሕሪ ምውዳብ፣ ኣብ ስታድዩማት ተቓሊስና ኩላትና ንሓድሕድና ብምቅትታል ካብ ንውዳእ፣ ተቓሊስና ህይወትና ሓራ ንምግባር እንተሞትና ይበልጽ ብምባል፣ 70 ዝኾኑ ከምኡ ሓያላት ተዋጋእቲ ሒዙ ሃደመ። ንስፓርታኮስን ብጾቱን ድማ ካልኦት ባሮትን ሓረስቶትን ከምኡውን ህይወቶም ዝተመረረት ሰባትን ክጽንበርዎም ጀመሩ። ሮማውያን ኣብ ብዙሕ ክፋላት ግዝኣቶም ኣብ ውግእ ተጸሚዶም ስለ ዝነበሩ፣ ነዞም ዝሃደሙ ሒደት ባሮት ኣብ መጀመርታ ብዙሕ ኣቓልቦ ኣይሃብዎምን። ብቐሊሉ ከም ዝሕዝዎም ብምእማን ዝተፈላለዩ ሰራዊት ሰደዱሎም። እንተኾነ ግና ውህደት ናይዞም ተዋጋእቲ እናዓበየን ብኣሽሓት ዝቑጸሩ እውን ስለ ዝተጸንበርዎም፣ ካብቲ ሮማውያን ዝገመትዎ ወጻኢ ኮነ። ሓይሊ ናይ ስፓርታኮስ እንዳበርትዐ ከደ። ስፓርታኮስ ካብ 70 ክሳብ 120,000 ዝበጽሑ ሰራዊት ከም ዝኣከበ ኣብ ታሪኽ ይንገር። ካብ ትጽቢት ሮማውያን ወጻኢ ብዝኾነ ድማ ግዝኣት ሮም ተተንከፈ። ሃዲሞም ብዘምለጡ ባሮት ተደፍረ። ከቢድ ውርደት ኮይኑ ድማ ተሰምዖም። እዞም ባሮት ድማ ብዘመዝግብዎ ዝነበሩ ዓወታት ብቐሊሉ ብግዝኣት ሮማ ክተሓዙን ክሰዓሩን ኣይከኣሉን። ብዙሓት ጀነራላት ኣብ ምትሓዝን ምጥፋእን ስፓርታኮስን ብጾቱን እኳ እንተፈሸሉ፣ ግዝኣት ሮማውያን ግና ነቲ ብጭካኔኡ ዝተፈልጠን ዝተፈርሐን ጀነራል ክራሱስ ዝተባህለ ንስፓርታኮስን ብጾቱን ክዋጋእን ከጥፍእን ናይ መወዳእታ ትእዛዝ ተዋህቦ። ስፓርታኮስ ድማ ኣብ ናይ መወዳእታ መጻወድያ ኣትረ። ድሕሪ ብናይ ባሕሪ ኣሳገርቲ ሰብ መራኽብ ዘጋጠሞ ጥልመት ድማ፣ ንሱን ብጾቱን ክወጽኡሉ ኣብ ዘይክእሉ መጻወድያ ተዓጽዉ። ናይ ስፓርታኮስ ሰራዊትን ጀነራል ክራሱስን ድማ ኣብ ሓያል ግጥም ኣተዉ። ብ71 ቅድሚ ልደተ ክርስቶስ ስፓርታኮስ ምስ ሰራዊቱ ተደምሰሰ። ስፓርታኮስ እንዳተዋግኤ ሞተ፣ ሬስኡ ከም ዘይተረኽበ ግና ኣብ ታሪኽ ይንገር። ሮማ ፈጺማ ከም ዘይትድፈርን ዳግም ዝኾነ ባርያ ከምዚ ገይሩ ከይእድምን፣ ኩሉ ድማ ትሕቲ ሮማውያን ተገዚኡ ምእንቲ ክኸይድን ሮማውያን ከቢድ መልእኽቲ ኣመሓላለፉ። ከባቢ 6000 ዝተማረኹ ናይ ስፓርታኮስ ሰራዊት ኣብ መስቀል ተሰቕሉ። መስቀላቶም ንመገዲ ኣፒያን ክሳዕ ሮማ ንልዕሊ 200 ኪሎ ሜተራት ተሰሪዑ ነበረ። ኣብ ልዕሊ መስቀሎም ድማ ንባርያ ከምዚ ይግባእ ዝብል ጽሑፍ ኣንበሩሎም። እዚ ንኹሎም ባሮት መጠንቀቕታን መፈራርሕን መልእኽቲ ነበረ። ሓደ ዘመን ኣብ ዘይመልእ ግዜ ካልእ ሰብኣይ ራዕድን ፍርሕን ናይ ሮማውያን ከይዓጀቡ ኣብ ትሕቲ ስልጣን ሮማ ደው በለ። ተዋጋኢ ኣይኮነን፣ ሰይፊ እውን ኣየልዓለን፣ ሰራዊት እውን ኣየሰለፈን። መራሒ ናይ ዝኣደሙ ወይ ንናጽነቶም ናይ ዝቃለሱ ባሮት እውን ኣይኮነን። ግናኸ መምህር እዩ፣ ብዛዕባ ካልእ መንግስቲ ድማ መስካሪ። ዓመጽ ኣይተረኽቦን፣ ንብዙሓት ውጽዓትን ድኹማት ግና ረድዩ። የሱስ በዓል ናዝሬት። ስናይዚ ግና ሮማ በቲ ንዓመጽትን ንባሮትን ዝተሓዝአ መቕጻዕቲ እያ ቀቲላቶ። ዓመጽን በደልን ዘይተረኽቦ እንኳን ክንሱስ ስለምንታይ ምስ እንብል፣ ምኽንያቱ የሱስ በዓል ናዝሬት ንስልጣን ብኻልእ መንገዲ እዩ ተፈታቲንዎ። ብዛዕባ መንግስቲ ኣምላኽ ሰቢኹ፣ ንስርዓትን ልምድን ሰብ ብስርዓት ኣምላኽ ፈቲንዎ። ብዙሕ ህዝቢ ስሒቡ፣ ሰዓብቱ እውን ወትሩ በዚሖም። ተኣማንነት ኣነቓቒሑ። ጥቕመት ዘለዎ መሲሕ መድሓኒ ክኸውን ከም ዝኽእል ድማ ኣብ ፍርሓት የእትይዎም። ንሞት እውን ኣይፈርሑን፣ ንምፍርራህን ጭካነን ናይ ሮማውያን ብዘይ ፍርሂ ገጢሞ፣ ርእሱ ንመስቀል ባዕሉ ወፍዩ። ክርስቶስ ከም ዝስቀል ይፈልጥ ነበረ። ኣብ ቃሉ እውን ከምዚ ይብለና። ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር፣ ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። ምእንቲ ብዙሓት በጃ ክኸውን፣ ንምድሓን ካልኦት ከም ዝስቀልን ርእሱ እውን ብገዛእ ፍቓዱ ባዕሉ ከም ዝውፍን ዝፈልጥን ዝተዳለወን ነበረ። ባዕለይ እየ በጃ ዘሕልፋ እምበር፣ ካባይ ዝወስዳስ የልቦን። በጃ ከሕልፋ ስልጣን ኣለኒ፣ መሊሰ ክወስዳ እውን ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦይ እየ ተቐበልክዋ። መስቀል ማዕረ ክንደይ ከቢድን ኣዝዩ ኣፍራሕን ኣሰቃቕን ካብ ምዃኑ ዝተላዕለ ግና፣ እታ ሰዓት ምስ ኣኸለት፣ ነብሱ ክሳዕ ሞት ተሰቅያ። ኣዝዩ ድማ ጨነቖ። ኣብ ከረን ጌተሰማኔ ዝነበረ ኣስሓይታ፣ ነቲ ናይ ጭንቀት ረሃጹ ዝፈስስ ዝነበረ ከዝሕሎ ኣይተኻእሎን። ንዋዒ ኣካላቱ እውን ኣይተቖጻጸሮን። ዝከኣል እንተ ደኣ ኮይኑ እውን፣ እዛ ግዜ እዚኣ፣ እዛ ጽዋእ እዚኣ ካብኡ ክትሓልፍ ለሚኑ። ነፍሰይ ክሳዕ ሞት ኣዝያ ትጉሂ ኣላ። ኣብዚ ይኹኑ ንቕሑ እውን በሎም። ጻዕረ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ኸኣ ከም ነጥቢ ደም ናብ ምድሪ ይነጥብ ነበረ። ኣባ ኣቦይ፣ ኩሉ ይከኣለካ እዩ፣ እዛ ጽዋእ እዚኣ ካባይ ኣሕልፋ። ግናኸ ንስኻ ከም እትደልዮ እምበር፣ ኣነ ከም ዝደልዮ ኣይኹን በለ። ፍቓድ ኣቦ ክፍጽም ርእሱ ምስ ወፈየ ድማ፣ እታ ሰዓት ኣኺላ። ግናኸ ከም ከታርን ከም መናዓልን ገይሮም ክኸስዎን ክፈርድዎን ስለ ዝደለዩ፣ ናይ ሮማውያን ሰራዊት ኣኸቲሎም ሓደ ገበነኛ ከም ንምሓዝ እዮም ወፊሮም። የሱስ እውን ከምዚ ኢልዎም። ኢየሱስ ነቶም ህዝቢ በሎም፣ ከም ንኸታርዶ ኣስያፍን ኣባትርን ሒዝኩም ክትሕዙኒ ወጻእኹም? ዕለት ዕለት ኣብ ቤት መቕደስ እናምሃርኩ ምሳኻትኩም ተቐሚጠ እየ ነይረ፣ ኣይሓዝኩምንን። ሴፍ ኣየልዓለን፣ ስለ ርእሱ እውን ኣይተሟጎተን። እቲ ክኸውን ዘለዎ ምእንቲ ክፍጸምሲ፣ ከምታ ናብ ማሕረዲ እትኽብከብ ገንሸል ኣፉ ኣይከፈተን። ግናኸ ምስ ዓመጽቲ ተቖጽረ። የሱስ ተገርፈ፣ ተሰቅየ፣ ኣላገጽሉ፣ ኣዋረድዎ፣ ኣብ መስቀል ድማ ተሰቕለ። ኣብ ልዕሊ ርእሱ ድማ፣ "እዚ ንጉስ ኣይሁድ እዩ" ዝብል ኣንበሩሉ። እዚ ከም ላግጺ ተሓሲቡ፣ ኩሉ ንኣይሁዳውያን ሃረርታን ናይ ምድሓን ተስፋን ከም ዘብቅዐን ምህሮኡን ኣገልግሎቱን ሓሳባቱን ናይዚ ናዝራዊ ድማ ኣብ መስቀል ከም ዝተዋረደን ከም ዝተደምደመን ንምርኣይ ድማ ነበረ። መስቀል መደምደምታ ኩሉ ነገር እዩ። ስነ ሓሳባትን ታሪኽን ኣብ መስቀል እዩ ዝውዳእ። ናይ ስፓርታኮስ ታሪኽ ኣብ መስቀል ኣብቂዑ እዩ። ድሕሪኡ እውን ዝኾነ ይኹን ባርያ ናይ ሓርነት ቃልሲ ንኸየካይድ መደምደምታ ተገይሩሉ እዩ። ናይዚ ናዝራዊ ንጉስ ኣይሁድ እውን ታሪኹን ህይወቱን ኣብ መስቀል ኣብቂዑ እዩ ኢሎም ብምሕሳብ እውን ኣላበጹሉ። እስከ ካብ መስቀል ውረድ፣ እስከ ርእስኻ ኣድሕን ኢሎም እውን ኣባጨውሉ። ሰዓብቱን ደቀ መዛሙርቱን እውን ኩሎም እቲ ተስፋ ገይሮምሉ ዝነበሩን ንእስራኤል እውን ከድሕን ኢሎም ዝተኣመኑሉን ክሳቐ፣ ክግረፍ፣ ዕርቃኑ ወጺኡ ክዋረድ፣ ኣብ መስቀል እውን ክስቀል ምስ ረኣዩስ፣ ተስፋኦምን ትጽቢቶምን ኩሉ ሃፊፉ እዩ። ብዙሕ ተኣምራትን ትእምርትን ብኡ ክግበር ስለ ዝረኣዩስ፣ ክሳዕ ትንፋሱ ትሓልፍ ምሉእ ተስፋ ኣይቆረጹን ይኾኑ። ግናኸ መወዳእትኡስ ንሱ እውን ከምቶም ካልኦት ኮይኑ ሞይቱ ተቐብረ፣ ተስፋና ድማ ተቐልጸ። በቲ ናይ ሮማውያን ናይ መስቀል ናይ ሞት ፍርዲ፣ መስቀል መዋረድን መጥፍእን ኩሉ ስነ ሓሳባትን፣ ከምኡ እውን ኣንጻር ግዝኣቶም ዝትንስእን ዘበለ ኩሉ መሐምሸሺ ስፍራ እዩ። ልክዕ እዩ፣ በቲ መንፈሳዊ ሓሳብ እውን ከምኡ እዩ። ንሱ ምእንታና ተዋረደ፣ ንስቓይና ኣብ ነብሱ ጸዓነ። ነቲ ብሕግጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ፣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቖ። እቲ ኣረጊት ሰብና ምስኡ ተሰቕለ፣ ሞተ ድማ። ሓድሽ ህይወት ሒዝና ብጽድቂ ምእንቲ ክንመላለስ ድማ፣ ንሱ ኣብ ክንዳና ሞተ። ኩሉ ሓይሊ መርገምን ሓጢኣትን ድማ ኣብ መስቀል ተሓምሸሸ። መስቀል ናይ ሮማውያን መንገዲ ራዕድን ፍርሕን መፈከሪ ናይ ስልጣኖምን ሓይሎምን ዝነበረ፣ ናትና መፈከሪ ዓወትን መንገዲ ራዕድን ፍርሕን ድማ ንጸላኢና ኮነ። ምህሩ፣ ሓሳባቱ፣ ኩሉ ህይወቱ ኣብ መስቀል ብምሽንካር ናቱ ነገር ኣብቂዑ እዩ ኢሎም ናይ ዝቐተልዎን ዝቐበርዎን መድሓኒና የሱስ ክርስቶስ ኣብ ታሪኽ መስተንክርን ኣገራምን ብዝኾነ ሓይሊ ንሱ ተንሲኡ። ከምቶም ካልኦት ኣይኮነን። መስቀል ናቱ መደምደምታ ዘይኮነስ፣ ፍልምያ ናይ ሓድሽ ህይወት ድማ ኮነ። ክሳዕ ሕጂ ክንርድኦን ክንበጽሖን ዘይንክእል ሓይሊ ትንሳኤ ተፈጸመ። ክብሪ ኩሉ ንየሱስ ይኹን። ኩላቶም ኣብ ምድሪ ዝተራእዩ ነገስታትን ሓያላትን ተራእዮም መቓብር ወኒኖም ድማ ሓሊፎም። ንዓና ግና ዋንነት መቓብር ዘይብጽሖ ንዘለኣለም ንጉስ ዝኾነ መራሒ ኣሎና። ክብሪ ንስሙ ይኹን። ስፓርታኮስን የሱስን ኣብ ትሕቲ ሓደ ግዝኣት እዮም ዝነብሩ ነይሮም። ክልቲኦም ብሮማ ተጨፍሊቖም። ክልቲኦም ምስ መስቀል ዝተኣሳሰሩ እዮም። ታሪኽ ግና ብዝተፈላለየ መንገዲ እዩ ዝዝክሮም። ስፓርታኮስ ንሮማ ብኣጽዋር ሴፍ ብምልዓል ተዋግኣ። ብኸምኡ እውን ጠፍአ። የሱስ ንሮማ ብሓቂ ገጢምዋ። ምእንቲ ሓቂ መጺኡ፣ ሓቂ ድማ መስኪሩ፣ ምእንቲ ሓቂ ድማ ተሰዊኡ፣ ምንቅስቓሱ ድማ ተዘርጊሑ። ሮማ ንሰራዊት ስፓርታኮስ ብራዕዲ ደምሲሳቶ። ሮማ ንየሱስ ብቕትለት ክትድምስሶ ፈተነት። ብናይ ዘለኣለም ሓቂ ጥራይ እዩ ግና ተዓዊቱ። መስቀል ተስፋ ስቕ ንምባል፣ ንምጥፋእ እምበር፣ ተስፋ ንምልዓል ተባሂሉ ፈጺሙ ኣይተዳለወን። ንምውራድን ንምጥፋእን እዩ። ስፓርታኮስ ሰንሰለት ክስበር ከም ዝኽእል ኣረጋጊጹ። ብሓይሊ ጥራይ ግና ንሓደ ሃጸያዊ ግዝኣት ክስዕሮ ኣይከኣለን። ኢየሱስ ትርጉም መስቀል ንዘለኣለም ባዕሉ ቀይርዎ። ከምኡ እውን ዝዓበየ ኣጽዋር ሮማ ፈጺሙ ከጥፍኦ ዘይክእል ምልክት ኮነ። ኩሎም ሰዓብቱ፣ ደቀ መዛሙርቱ፣ ብመንገዲ ስፓርታኮስ ዘይኮነስ፣ ብመንገዲ መሲሖም ብምኽታል መስቀሎም ኣልዒሎም፣ ምስ መስቀል ገጢሞም፣ ኣንጻር መስቀል ኣይኮነን። ሰይፊ ዘልዕል ብሰይፊ ዝጠፍእ ዝብል ቃል መራሒኦም ተኸቲሎም፣ መስቀሉ ኣልዒሉ ይስዓበኒ ዝብል ትእዛዝ ተኣዚዞም። ቃል መስቀል ዕሽነት ኣይኮኖምን። ቃል መስቀል መንገዲ ናብቲ ዝሓሸ ዘለኣለማዊ ህይወት ከም ዝኾነ ብምእማን፣ ብትብዓት ብዘይ ገለ ፍርሃት ናብ መንገዲ መስቀል ስዒቦም። ብሕጽር ዝበለ፣ ካብዚ ታሪኽ ከም እንምልከቶ፣ መስቀል ኣንጻር ሮማውያን ናይ ዝትንስእ ዘበለ ኩሉ ቃልሲ፣ ናይ ሓሳባት፣ ባህሊ ወይ ናጽነት መቕተሊ ስፍራ እዩ። ኩሉ ክፈርሕን ካልእ ኩሉ ደጊሙ ከምኡ ዘመሰለ ፈተነን ሓሳባትን ከየካይድ ምእንቲ ድማ፣ ኩሉ ክርእዮ ኣብ ዝኽእል ብርኽ ዝበለ ስፍራን መተሓላለፍን እዩ ዝስቀል። ኣብ ራብዓይ ክፍለ ዘመን ናይ ሮማውያን ሃፀይ ኮንስታንቲን መስቀል ሒዙ ናብ ኲናት ወፊሩ ከም ዝተዓወተ ራእይ ወይ ሕልሚ ድሕሪ ምሕላሙ፣ ንክርስትና ተቐቢሉ ቅቡል እምነት ናይ ሮማውያን ድማ ገበሮ። ካብዚ ዘመን እዚ ጀሚሩ ድማ መስቀል ምልክት እምነት ክርስትና ኾነ። ክሳዕ እዚ ዘመን እዚ ግና ኣመንቲ ክርስቶስ ከም ጐይትኦም ብኸቢድ መከራ ይሓልፉን ይቕተሉን ይስቀሉን ነበሩ። ኣብ ህይወት መስቀል ይመላለሱ ነበሩ። ካብቲ ቀዳማይ ዘመን ጀሚሩ ድማ ብዙሓት ጸላእቲ መስቀል ከም ዝነበሩ ጳውሎስ ኣብ እስር ቤት ኮይኑ ናብ ሰብ ፊልጲ ዝጸሓፎ መልእኽቲ ከምዚ ይብለና። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእትኦም ጥፍኣት እዩ፣ ኣምላኾም ከብዶም እዩ፣ ክብረቶም እውን ኣብ ነውሎም፣ ሓሰቦም ከኣ ናይ ምድሪ እዩ። ኣብዚ ጳውሎስ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም ኣብ ዝብለሉ ዘሎ ዘመን፣ መስቀል ምልክት ወይ መለለዪ ናይ ክርስትና ኣይነበረን። ንሕና ነዚ ሓሳብ እዚ ከነንብብ እንከለና፣ ኣብ ሓሳባትና ቀልጢፉ ዝመጸና ነገር፣ መስቀል እዚ ኣብ ኣብያተ ክርስቲያናት ወይ ኣብ መድረኻት እንፈልጦ ወይ ምልክት ክርስትና ከም ዝኾነ ንኣምነሉ መስቀል ኢና ንሓስብ። እቶም ቀዳሞት ክርስትያናት ግና መስቀል ማለት ናይ ሞትን ቅልጸትን ስፍራ ማለት እዩ። ስለዚ ጳውሎስ መስቀል ኢሉ ከመልክት እንከሎ፣ መከራ፣ ስቓይን ፍርሕን ራዕድን ዘጠቓልል ጥሙር ሓሳባት እዩ ዝገልጽ ዘሎ። ብዙሓት ነዚ መስቀል ናይ ክርስቶስ ጸላእቲ ኮይኖም ይመላለሱ ኣለዉ። ዝመላለስሉ ምምልላስ ድማ ኣብ ምድሪ ጥራይ ዝተወሰነ። ሓሳቦም፣ ትምኒቶም፣ ድሌቶም፣ ሃረርትኦም ኩሉ ናይ ምድሪ። ምድሪ ድማ ንጥፍኣት ትሓልይ ኣላ። ስለዚ መወዳእትኦም ጥፍኣት ኢሉ ይገልጸልና። ጳውሎስ ግና ምእንቲ ክርስቶስ ኩሉ ዝምክሓሉ ዝበሃል ከም ጓሓፍን ወጻእን ብምሕሳብ፣ ናብቲ ዓስቢ ዓወት ናይ ላዕሊ ጽውዓ እንዳተመጣጠረ፣ ብሞቱ ንክርስቶስ ክመስል ርእሱ ከም ዝወፈየ እሞ፣ ኩላትና ድማ እዚ ንሕሰብ ብምባል ብትብዓት ንዓይ ምሰሉ ክብለና እንከሎ ንርኢ። ብሕጽር ዝበለ ንስኻትኩም ብመከራ ሕበሩ እዩ ዝብሎም ዘሎ። ስለዚ ድማ እዩ ስብከቶም ኩሉ ግዜ ብዛዕባ መስቀል፣ ምጥማቶም ናብቲ መስቀል፣ ምርኣዮም ነቲ ዝተሰቕለ ክርስቶስ ጥራይ ዝነበረ። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት፣ ንዓና ንንድሕን ግና ሓይሊ ኣምላኽ። ቃል መስቀል እንታይ ማለት እዩ? ጐይታና የሱስ ርእሱ በጃና ንሞት ምስ ወፈየ፣ ብናይ ሮማውያን መንገዲ መስቀል መደምደምታ ኩሉ ስለ ዝኾነ፣ ኣብ መስቀል ምስ ሸንከርዎ፣ ኩሉ ምህርኡ፣ ርድኢቱ፣ ቃላቱ፣ ከምኡ እውን ራእዩ ኣብኡ ኣብ መስቀል ኣብቂዑ እዩ ኢሎም እዮም መደምደምታ ገይሮምሉ። ንሱ ግና ኣብ መስቀል ኣየብቅዐን፣ መሪሱ ህያው ኮይኑ እዩ። ኩሉ ናቱ ምህሮን ናይ ሰብ ናይ ምድሓን ዘለዎ ራእይን ድማ ኣብ መስቀል መደምደምታ ረኺቡ ዘይኮነስ፣ መሊሱ እዩ ህያው ኮይኑ። ነዚ ቃል መስቀል ማለት ነቲ ጐይታና ኣብ መስቀል ምስ ወዓለ ዝበሎ ወይ ዝተዛረቦ ቃላት ጥራይ ዘመልክት ዘይኮነስ፣ ብምሉኡ ናይ ምድሓን መንገድን ብምሉኡ ምህሮን ቃልን ጐይታና ዘመልክት እዩ። ስፓርታኮስ ተዓዊቱ ወይ ተንሲኡ እንተ ዝኸውን፣ ናይ ስፓርታኮስ ናይ ምድሓን መንገድን ቃሉን ህያው ምኾነ። ሮማውያን ተሳዒሮም ድማ ንሱ ምነገሰ። ስፓርታኮስ ግን የለን፣ ሞይቱ እዩ። ብዘሎ ምህርኡን ሓሳባቱን ታሪኹን ድማ ኣብቂዑ። ጐይታና ግና ሓይሊ መስቀል ስቕ ከብሎ ዘይከኣለ ህያው እዩ፣ ቃል እውን ህያው እዩ። ቃል መስቀል ይብለና፣ ጸላእትኹም ፍተዉ፣ ንዝረግምኹም መርቑ፣ የማነይቲ መትልሕካ ንዝወቕዓካ፣ እታ ካልኣይቲ እውን ምለሰሉ። ሓደ ምዕራፍ ንዝሰሓበካ፣ ክልተ ምዕራፍ ምስኡ ኺድ። ስለቶም ዝሰጉኹምን ዝጸርፉኹምን ጸልዩ፣ ንዝረግምኹም መርቑ። መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ይረኽባ እዩ። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈት እንተ ዘይጸልኤ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን። ነቶም ዝጠፍኡ ዕሽነት ዝኾነ ቃል መስቀል እዚ እዩ። ንዓለም ምቕባጽ ኩሉ ኣለኒ ትብሎ ቀቢጽካ፣ ንህይወትካ እውን ከይተረፈ ቀቢጽካን ጸሊእኻን ምእንቲ ክርስቶስ መስቀል ተሰኪምካ ነቲ መራሒ ምኽታል፣ ምእንትኡ እውን ህይወትካ ምውፋይ። እዚ እቲ ቀንዲ ረቋሒ ናይ ሓደ ወዲ መዝሙር ወይ ሰዓቢ ናይ ክርስቶስ እንተ ደኣ ኮይኑስ፣ ኣብዚ ዘመን ዘለና ኣመንቲ ክንደይ ኢና ናይ ክርስቶስ ብሓቂ ሰዓብቲ ወይ ንዕኡ እንመስል ደቀ መዝሙር? ናይ ዘመንና ክርስትና ነዚ ቃል እዚ ምምሕያሽ ብምግባር፣ እዚ ማለት እኮ ኣብ ግዜ ሮማውያን ንክርስቶስ ምስዓብ ኣዝዩ ከቢድ ስለ ዝነበረ፣ ነቲ ዘመን እዩ ዘመልክት። ነቶም ናይ ሽዑ ኣመንቲ እዩ መስቀል ተሰኪሞም ክስዕብዎ ኣዚዝዎም ብዝብል ምስምስ፣ ነቲ ኣብ ኩሉ ዘመናት ህያው ዝኾነ ቃል ጎይታ ናብ ምኽሓድ ወሲድና ይርከብ። ካብዚ ዝተላዕለ ድማ፣ ከምቶም ጳውሎስ ብዙሕ ግዜ ዝነብዓሎም፣ እንዳነብዐ እውን ዝገለጾም፣ ሓሳቦም ናይ ምድሪ፣ ከብዶም ዝኣምላኾም፣ ግዲ ናይታ ሰማያዊት ሃገሮም ዘይብሎም፣ ዘለዓለማዊ ቤቶም፣ እቲ ክቡር ረዚን ማእለያ ዘይብሉ ብሉጽ ዘለዓለማዊ ተስፋን ዝረስዑ ክርስትያናት ኮይንና ክንመላለስ ኣኽኢልና ኣሎ። መወዳእትኡ ደኣኸ እንታይ ክኸውን እዩ? ፈሪሳውያንን ጸሓፍትን መምህራንን ነቲ ቃል ለይትን መዓልትን እንዳመርመርዎ ክንሶምሲ እንታይ ኮይኖም እዮም እቲ መሲሕ መድሃኒ ዓለም ምስ መጸስ ዘይተቐበልዎ ምስ እንብል፣ ቃል መስቀል ስብከት ዕሽነት ስለ ዝኾነ፣ እቲ ንዘበናት ዝተጸበይዎ መሲሕ መድሃኒ በቲ ዝደለይዎ መንገዲ ብዙፋን ዳዊት ብቤት መንግስቲ ክመጾም እምበር፣ ብሓደ ግዳም ሓደር ዝመስል ኣብ ቅድሚ ኣዒንቶም እውን ንዑቕ ዝኾነ ወዲ ጸራቢ ዕንጨይቲ እሞ ድማ ካብ ናዝሬት ክመጾምሲ ኣይተጸበዩ። ቃል ኣምላኽ ከምዚ ይብለና። ኣብ መበል 15 ዓመቱ ንግዝኣት ቄሳር ጢብርዮስ፣ ጴንጦስ ጲላጦስ ኣብ ይሁዳ ተሸሙ ከሎ፣ ሄሮዶስ በዓል 40 ሽመት ድማ ኣብ ገሊላ፣ ፊልጶስ ሓዉ በዓል 40 ሽመት እውን ኣብ ኡጥርያን ኣብ ሃገር ትራኮኒቲስን፣ ሊሳንያስ በዓል 40 ሽመት ከኣ ኣብ ኣቢሌነን ተሸይሞም ከለዉ፣ ሊቃውንቲ ካህናት እውን ሃናን ቀያፋን ከለዉ፣ ቃል ኣምላኽ ናብ ዮሃንስ ወዲ ዘካርያስ ኣብ በረኻ መጸ። እዞም ኩሎም ነገስታትን ሹማምንትን ከምኡ እውን ክልተ ሊቃውንቲ ካህናትን ኣብ ዝነበርሉ፣ ነቲ ኩሉ ናቶም ስፍራን መዓርግን ጥሒሱ ቃል ኣምላኽ ኣብ በረኻ ናብ ሓደ ትሑት ናብ ዮሃንስ መጺኡ። ሊቀ ካህን ከም ሕጊ ሙሴ እኳ ሓደ እዩ ዝሽየም፣ ኣብዚ ግና ክልተ ከም ዝኾኑ ንርኢ። ቃል ኣምላኽ ናባታቶም ኣይመጸን። ንዮሃንስ ዝሓተትዎ ሕቶ ድማ ክርስቶስ ዲኻ ዝብል እዩ። ኣነ ክርስቶስ ኣይኮንኩን ኢሉ ምስ መለሰሎም እውን፣ በየናይ ስልጣን ደኣ ትሰብኽ ኣለኻ ኢሎማ። ንክርስቶስ እውን በየናይ ስልጣንን ሓይልን ትሰብኽ ኣለኻ ኢሎም ሓቲቶሞ። ምኽንያቱ ስልጣንን ሓይልን ንሶም ስለ ዝሃልዎ፣ ኩሉ ብናቶም መገድን ኣብ ትሕቲኦምን ጥራይ ክኸውን እዮም ዝደልይዎ ነይሮም። መሲሕ መድሃኒ ክርስቶስ እውን ብናቶም መንገዲ ክመጽእ እዮም ዝጽበይዎ ነይሮም። ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። መጽሓፍ ነቢ ኢሳያስ ከኣ ሃብዎ። ነቲ መጽሓፍ እንተቐልዖ ከኣ እዚ እተጻሕፈ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክምልስ፣ ንዕዉራት ምራይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ። ነቲ መጽሓፍ ዓጺፉ ከኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነብሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ፣ እዚ ጽሑፍ እዚ ሎሚ ኣብ እዛንኩም ተፈጸመ ክብሎም ጀመረ። ኩሎም ከኣ መስከሩሉ። በቲ ካብ ኣፉ ዝወጽእ ዘረባ ጸጋ ድማ ይግረሙ ነበሩ። እዝስ ወዲ ዮሴፍ ደይኮነን ከኣ ይብሉ ነበሩ። ኣምላኽ መንገዱን ኣሰራርሑን ኩሉ ግዜ በቲ ትሕት ዝበለን ንዑቕን ዝመስል እዩ። ንፈርዖን ከዋርዶን ክቐጽዖን እንከሎ፣ ደቀቕትን ንዑቓትን ዝመስሉ ፍጥረታት ገይሩ ተኣምራቱ ገሊጹ እምበር፣ ብግዙፋት ኣራዊት መሮር ተጠቂሙ ኣይኮነን። ንጎልያድ ክወቕዖ እንከሎ፣ ኣብ ኩሉ ሰራዊት እስራኤል ብዝደቐቐ ቆልዓ ብምጥቃም እምበር፣ ብዝረአ ገዚፍ ሰራዊት ኣይኮነን። ጐይታ ኣገልግሎቱ ክጅምር ከሎ ድማ፣ ከምቲ ኣብ ቅድሚ ዓይንና ንዑቕ ነበረ ዝብል ኣብ ትንቢት፣ ንዑቕን ገለ ዘይብሉን ኮይኑ መጺኡ። ኣገልግሎቱን ዕዩኡን ድማ ናብ ነገስታትን ሹማምንትን ክቡራትን ዝበሃሉ ዝጠመተ ዘይኮነስ፣ ናብቶም ንዑቓትን ትሑታትን ዝጠመተ ነበረ። ንድኻታት፣ ንምሩኻት፣ ንዕዉራት፣ ንግፉዓት ብምርኣይ፣ ከበስር፣ ክመልስ፣ ምውጻእ ሓራ ክሰብኽ፣ ምርኣይ ክእውጅ ክብሎም እንከሎ፣ ከም ስፓርታኮስ ሰይፊ ዓጢቑ ሰራዊት ኣኸቲሉ እንተዝመጾም ነይሩ፣ ዕልል እንዳበሉ ምስ ተቐበልዎ። ሮማውያን ከጥፍኣልና፣ ንናጽነትና እውን ክቃለሰልና ወዲ ዳዊት መጺኡ ኢሎም ኣብ ዙፋን ምሰቐልዎ። የሱስ ግና ካብ ናዝሬት ካብ ዝርከብ እንዳ ዕንጨይቲ መጺእዎም። ስለዚ ድማ እዮም ንክርስቶስ ነቲ መሲህ ስሒቶሞ፣ ብመንገዶም ስለ ዝደለይዎ። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወጻኢ ኣውጽእዎ፣ ከጽድፍዎ ኸኣ ናብ ገምገምታ ዓዶም ተሰሪሓትሉ ዘላ ኸረን ወሰድዎ። ንሱ ግና ብማእከሎም ሓሊፉ ኸደ። ሎሚ ብመንገድና ንክርስቶስ ብምድላይሲ፣ ነቲ ስብከት ዕሽነት ዝመስል ቃል መስቀል ከነጽድፎ ከይንርከብ ናብ መስቀል ደኣ ንመለስ። ብናይ ከንቱ ተስፋታትን ትምኒታትን ንክርስቶስ መጋበሪ ረብሓና ኣይንድበሮ። እወ፣ ኣብዛ ዓለም እዚኣ ምእንቲ ካልኦት ክትነብር፣ ንስለ ካልኦት ክትስውኣን ክትሓልፍን፣ ብኻልኦት ክትዕመጽን ክትግፋዕን፣ በረኣእያ ጥበብ እዛ ዓለም እዚኣ ዕሽነት እዩ። ምእንቲ ነቲ ዝመጽእ ተስፋ ክትነብር ኣብዛ ዓለም፣ ንስጋኻ ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርካ ከተሕልፎ ድማ፣ ንጥበብ እዛ ዓለም እዚኣ ስራሕ ዓያሹ ጥራይ ዘይኮነስ፣ ዝለዓለ ላግጽን ዋዛን እዩ። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ነዚ ንዓለም ስብከት ዕሽነት ዝኾነ ጥበብ ኣምላኽ ገይሩ፣ ኣምላኽ ነቶም ዝኣምኑ ብስብከት ዕሽነት ገይሩ ከድሕኖም ፈቒዱ እዩ እሞ፣ ነዚ ዕሽነት እዚ ጉርሒ ናትና ክንምልኣሉን ክንፈላሰፈሉን ከይንርከብ ክንፈርሕ ይግብኣና እዩ። እቶም ቀዳሞት ክርስትያናት ኣሰር ጐይታኦም ስዒቦም፣ ንቓል መስቀል ተኣዚዞም፣ መስቀል ጼሮም ሓሊፎም። ነቲ ቓል መስቀል ብምእዛዝ ድማ ከምዚ ኢሎም። ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ። ከም ኣባጊዕ ናብ ማእከል ተዃሉ ተፈንዮም ድማ፣ ከም ጥዋፍ እንዳመኸኹ ንብዙሓት ብርሃን ኮይኖም፣ ምእንቲ መሰሎም ናጽነቶም ሓርነቶም ኣይተቓለሱን። ነቶም ኣብ ትሕቲ ኣርዑት ዝነበሩ ባሮት እውን፣ ኣርዑት ክስበር እዩ፣ ሰንሰለት ክበጣጠስ እዩ እንዳበሉ፣ ሃፋ ዝኾነ ተስፋ እንዳሃቡ ዘይኮነስ፣ ኣብኡ ኮይኖም ምእንቲ ክርስቶስ ክነብሩን ክዓይን፣ ምእንቲ ክርስቶስ መስቀሎም ክጾሩን ምዒዶምን ኣበርቲዖምን። ኣቱም ግዙኣት፣ ነቶም ብስጋ ጐይተትኩምሲ ብፍርሃትን ብምንቅጥቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም። ከም ግዙኣት ክርስቶስ ኮይንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር፣ ንሰብ ባህ ከም እተብሉ ብገጽ ርኤ ኣይኮነን። ንሰብ ዘይኮነስ ከም ንጐይታ ጌርኩም ብፍታው ተገዝኡ። ንባሮት ይኹን ንእሱራት ወይ ንሽጉራት ናይ ሓሶት ተስፋ ኣይሃቡን። ምእንቲ ጐይታ ክነብሩ፣ ነቲ ዝመጽእ ክብሪ ንርእሶም እሙናት ኮይኖም ናብኡ ክጥምቱን ከቋምቱን ጥራይ ምዒዶሞም። ነቶም መስቀሎም ጼሮም ዝመላለሱ እውን ብጸበባ ተሐጐሱ፣ ብተስፋ ተሐጐሱ ብምባል፣ ነቲ ናይ ዘለኣለም ተስፋ ኣጸናኒዖሞም እምበር ኣየላገጹሎምን። ኣብቲ ዘመን እቲ እውን ብዙሓት ጸላእቲ መስቀል ስለ ዝነበሩ፣ ብናይ ሓሶት ተስፋን ጥበራን ንርእሶም እንዳሰሓቱን ንኻልኦት እውን እንዳሰሓቱን ናብ ዝገደደ ፍርዲ ዝኸዱ ኣይተሳእኑን። ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ከምኡ ኸኣ ኣብ ማእከልኩም መምህራን ሓሶት ክትንስኡ እዮም። ናብ ርእሶም ቅልጡፍ ጥፍኣት እናምጽኡ ድማ፣ ክሳዕ ነቲ እተሻየጦም ጐይታ እኳ ክኽሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ብዙሓት ድማ ብርኽሰቶም ክስዕብዎም እዮም። ብሰሮም እውን እታ መገዲ ሓቂ ክትጽረፍ እያ። ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም። ፍርዶም ካብ ቀደም ኣይዓርፍን፣ ጥፍኣቶም እውን ኣይድቀስን እዩ። ንሳቶም ማይ ዘይብሉ ዔላታት፣ ህቦብላ ዝኽልክዎ ግመን እዮም። ንኣታቶም ግብ ዝበለ ጸልማት ንዘለኣለም ተኣኪቡሎም ኣሎ። ከንቱ ዝኾነ ዘረባ ትዕቢት እናተዛረቡ፣ ብፍትወት ስጋን ብርኽሰትን ነቶም ካብቶም ብስሕተት ዝነብሩ ሕጂ ቁሩብ ዘምለጡ ይሓባብሉ። ዝሰዓረ ሰብ ነቲ ዝሰዓሮ ባርያኡ ይኾኖ እዩ እሞ፣ ንሳቶም ንርእሶም ባሮት ጥፍኣት ክንሶም ሓራ ክትወፁ ኢኹም እናበሉ የተስፍዎም ኣለዉ። ሎሚ ብዙሕ ግዜ ኣብ ማሕበራትናን ምትእኽኻባትናን ስፓርታኮስ እምበር ቃል መስቀል ኣይኮነን ዝስበኽ ዘሎ። ነቲ ዝመጽእ ክብሪ ሰማያዊት ሃገር ዘናፍቕን ዘርእይን ዘይኮነስ፣ ሓሳብ ምድሪ ዘሰስን ህርፋን ዝመልእን ጥራይ ይኸውን ኣሎ። ሓራ ክትወፅእ ኢኻ፣ ኣብ ልዕሊ ጸላእትኻ ልዕል ክትብል ኢኻ፣ ክትሕስ ኢኻ፣ ታሪፍካ ክልወጥ እዩ ዝብሉን ካልእን መምዘኒ ክርስትናን ክርስቶስን ኮይኖም ኣሎ። ሰብ ብገለ ነገር ምስ ዝሳኽዓሉ ድማ ክርስቶስ ምስኡ ከም ዘሎ ይረጋገጸሉን ይዓግርን። ብገለ ነገር ምስ ዘይሰልጦ ድማ ንክርስትናኡ፣ እምነቱ፣ ህይወቱን ኣብ ፈተነ የእትዎ። ቃል ኣምላኽ ግና ከምዚ እዩ ዝብለና። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባትን ጠበርትን ግና እናኣስሓቱን እናስሓቱን ናብ ዝገደደ ዝበጽሑ እዮም። ኣብዚ ሕጂ እንነብረላ ዘለና ምዕብልትን ስልጥትን ተባሂላ እትጽዋዕ ዓለም፣ ኣብ ክርስቶስ የሱስ ብፍርሃት ኣምላኽ ኮንካ ክትመላለስ እንከለኸስ ዝመጽእ መከራን ስደትን ቀሊል ዶ ይመስለኩም? ኩሉ ዘመናት ብሓቂ ናይ ክርስቶስ ብርሃን ኮንካ ክትበርህ ዋጋ የኽፍል እዩ። ብሓቂ ነዚ ንመላለሰሉ ዘለና ክርስትና ብኸቢድ ዝፍትንን ፈተና እንተዝመጸናስ ክንደይ ደው ምበልና? ክርስቶስ ወይ ሞት ዝብል ምርጫ እንተዝወሃበናስ እንታይ ምወሰልና? እዛ ናይ ጠቢባን ዓለም ምስ ጥበብ ኣምላኽ ምስ ቃል መስቀል ፈጺማ ተሰማሚዓ ኣይትፈልጥን እያ፣ ክትሰማማዕ እውን ኣይትክእልን እያ። ስለዚ ሎሚ ኣብዛ ዓለም መቺኡና፣ ሎሚ መስቀል የለን ኣብ ንብለሉ ደረጃ ንነብር እንተ ደኣ ሃሊናስ፣ ንሕና ከይንኸውን ምስ ዓለም ተሰማሚዕና እምበር፣ ዓለም ምስ ቃል መስቀል ክትሰማማዕ ኣይትክእልን እያ። ጎይታና እውን ከምዚ እዩ ዝብለና። ዓለም ተጸልኣትኩምሲ ንዓይ ቅድሜኹም ከም ዝጸልኣትኒ ፍለጡ። ካብ ዓለም እንተትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ምፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረይኩኹም እምበር ካብ ዓለም ኣይኮንኩን። ስለዚ ዓለም ትጸልኣኩም እያ። ነቲ ባርያ ካብ ጎይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ። ንኣይ ሰጒጎምኒ እንተኾይኖም ንኣኻትኩም እውን ክሰጉኹም እዮም። ቃለይ ሓልዮም እንተኾይኖም ከኣ ቃልኩም እውን ክሕልዉ እዮም። ዓለም ንጎይታና እንተጸሊኣቶ ነቶም ናቱ ሰዓብቲ እውን ክትጸልኣና ናይ ግድን እዩ። ሎም ዓለም ጸሊኣትና ድያ ዘላ ወይ ኣኽቢራትና? ዓለም ነቲ ናታ ዝኾነ ትፈትዎ እያ። ዓለም እንተፈትያትናን ኣኽቢራትናን ሲ እንታይ ማለት እዩ? ስለምንታይ ኢኻ ዓለም ንክርስቶስ ጸሊኣቶ? ዓለም ንኣኻትኩም ክትጸልእ ኣይከኣላ። ንዓይ ግና ግብራ ክፉእ ምዃኑ እምስክር እየ እሞ ትጸልኣኒ እያ። እዚ ጎይታ ነቶም ብኡ ዘይኣመኑ ዝነበሩ ኣሕዋቱ ናብቲ በዓል ምኺድ ምስ በልዎ ዝመለሰሎም እዩ። ንዓለም እንተዘይፈቲና ግብራ ክፉእ ከም ዝኾነ ሓቀኛ መሰኻኽር ክርስቶስ ኮይና ደው እንተ ደኣ ኢልና ዓለም ክትጸልኣና ናይ ግድን እዩ። ጎይታ ዝምስክረልና እሙናት መሰኻኽር ክንከውን እንተደሊና ግና ሎሚ ቃል መስቀል ብምቕባል መስቀልና ኣልዒልና ንክርስቶስ ንስዓብ። ሎሚ ጸላእቲ መስቀል ኮይንና ከም ስፓርታኮስ ሰይፊ ኣልዒልና ምእንቲ ገዛእ ርእስና ብምንባር ዲና ክንመላለስ ንደሊ ወይስ ከም ጎይታና መስቀልና ተሸኪምና ንስለ ብዙሓት ምድሓን ገዛእ ርእስና ብምውፋይ በቲ ዝመጽእ ተስፋ እንዳተጸናናዕና ኣብዛ ዓለም ብርሃን ኮይንና ክንሓልፍ ኪና ንደሊ? እቲ ምርጫ ውሳነ ናትና እዩ። ጎይታ ግና ብቓሉ ይዛረበና ኣሎ። ኣብዚ መወዳእታ ዘመን ስሕተት ብዝርድኣካን ብተለልዮ መንገዲ ኣነ ስሕተት እየ እንዳበለ ኣይኮነን ዝመጸካ። ረቂቕን ብርሃን ሓቂ መሲሉን ብዘእምን መንገዲ እዩ ዝመጸካ እሞ፣ ከምቲ መንፈስ ኣይተጥፍኡ ዝተባህለ፣ ካብ መንፈስ ጐይታ ከይጎደልና፣ ጸግኡን ሓይሉን ብምልማን ኣብኡ ተወኪልና ክንመላለስ እንከለና፣ ንሱ ብመንፈሱ ክባልሃና እዩ። ስለዚ ከምቶም ነቲ ቃል ለይትን መዓልትን እንዳመርመርዎ፣ ነቲ መሲሕ ንክርስቶስ ዝሰሓትዎ፣ ሕጂ እውን ኣብዚ ዘመን እዚ ንሕና ንክርስቶስ ከይንስሕቶ ኣዚና ንንቃሕን ንቃሉ እውን ብጥንቃቄ ነስተውዕሎ። እቲ ክርስቶስ ኣብ መስቀል ዝኸፈሎ ዋጋ ቀሊል ኣይኮነን። ናይ መስቀል ውዕለት ኣዝዩ ከቢድ እዩ። ናይ ጐይታና መከርኡን ኣብ ልዕሌና ዘለዎ ፍቕሩን እንተ ደኣ ተረዲእና፣ ነዛ ጠፋኢት ዓለምን ክብረታን ከም ዘይናትና ርኢና ክንቀብጻን ክንጸልኣን ቀሊል እዩ ዝኾነና። ክርስቶስ የፍቅረካ እዩ፣ ክርስቶስ የፍቅረኪ እዩ። ንሱ ምእንታኻ ምእንታኺ እዩ ኣብ መስቀል ውዒሉ። ሎሚ እውን ምስክር ክርስቶስ ኮንካ መስቀል ኣልዒልካ ደው ክትብልሲ፣ ምስቲ ንሱ ዝኸፈሎ ዋጋ ዝበዝሖ ዶ ይመስለካ? ይውሕዶ እምበር፣ ኣዝዩ ንእሽተይ እዩ። ስለዚ ንመስቀል ኣብ ዋጋ ዕዳጋ የእቲና ክንኳሓሕሎ ኣይግባኣናን። ግፍዕን ዓለማዊ ትምኒትን ብጸጋ ኣምላኽ ክሒድና፣ ነቲ ዝመጽእ ክብሪ ተስፋ ሃረር እንዳበልና፣ ዓለም ንዓና ከም ዘይትበቅዕ ብምርዳእ፣ ብፍሉይ ውሳኔን ጭካነን ደድሕሪ ክርስቶስ ንስዓብ። ጸጋ ኣምላኽ ምሳኻትኩም ይኹን። ብምፍላጥ ጐይታና የሱስ ተባረኹ፣ ዕበዩ። ኣሜን። ንዓለም ወይስ ነቲ ኣብ ዓለም ዘሎ ኣይትፍተው። ሓደ እኳ ንዓለም እንተፈተዋ፣ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ደቂ፣ እዛ እታ ዳሕረይቲ ሰዓት እያ። ከምቲ እቲ ጸረ ክርስቶስ ከም ዝመጽእ ምስ ሰማዕኹሞ፣ ካብ ሕጂ እውን ብዙሓት ኣጽራር ክርስቶስ ተንሲኦም ኣለዉ። እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ። ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደልዩን። ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ። ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓታቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራናትን ኣብ በዓትታትን ኣብ ጎዳጉድ ምድርን ኮለል በሉ። ጸበባኻን ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድሲ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ፣ ነቲ ዝመጸካ መከራ ኣይትፍርሃዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። እቲ ዝስዕር በቲ ካልኣይ ሞት ኣይክጉዳእን እዩ።